ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ብምኽንያት ምምስራት 30 ዓመት መዲና መንእሰያትና ዝኾነት ሳዋን ምምራቕ መበል 36 ዙር ሃገራዊ ኣገልግሎትን ኣብ ሳዋ ዝተፈላለየ መደባት ተኻይዶም ነይሮም። ገለ ካብኦም ምግራብ ብቐዳማይ ዙር ሃገራዊ ኣገልግሎት፣ ምርኢት ኤግዚቢሽን ብኻብ ኩለን ዙራት ዝተዋፅኡ ቀባእቲ ዝተዳለወ፣ ኣብ መንጎ ቀዳማይ ዙር ኣብ ኣስመራ ዘለውን ኣብ ሳዋ ዘለውን ዝተኻየደ ውድድር ኩዕሶ እግሪ፣ እዚ ብቀዳማይ ዙር ኣብ ኣስመራ ዘለዉ 2-1 ዝተዛዘመ እዩ። ንሃገራዊ ኣገልግሎት ዝምልከት ሰሚናር እውን ብኣባል ቀዳማይ ዙር ሃገራዊ ኣገልግሎት ጋዜጠኛን ደራስን ዘርኢት ወልደ የሱስ ኣካል ናይዚ መደብ እዩ ነይሩ። ንሕጂ እምበኣር ክቡራት ሰማዕትና ነቲ ዝነበረ ኤግዚቢሽን ዝምልከት ምስ ኣዋሃዲ ናይቲ ምርኢት ስነ ጥበባዊ ሰለሙን ኣብርሃ ዘካየድናዮ ዝርርብ ኢና ፈለማ ናባኻትኩም ከነብሎ። ምሳኹም ዘለኹ ኣርያም ጎይትኦም እየ። ሰናይ ምክትታል። መጀመርታ ሽምካ ኣብዚ መበል 30 ዓመት ምምስራት ሳዋ መፂኻሉ ዘለኻ ኣጋጣሚ ብምንታይ እዩ? መጀመርያ ሽመይ ስነ ጥበባዊ ሰሎሞን ኣብርሃ ይበሃል። ኣብዚ ቀንዲ ሒዘ ዕላማ መፂአ ዘለኹ ናይዛ ኤግዚቢሽን ደላ ወኪል ናይ ሃገራዊ ኣገልግሎት ኣባል ቀዳማይ ዙርያ እየ። እዚ ሒዝናዮ ዘለና ኤግዚቢሽን ድመፀና ካብ ሙሉእ ካብ ቀዳማይ ዙርያ ክሳብ 36 ዙርያ ዝተሳተፍዎ ስነ ጥበባዊ ፍርያት፣ ስነ ጥበባዊ ፍርያት ከዓኒ ካብቲ ኩሉ ዙር ዝተሳተፎ ኮይኑ ግን ኣብ ህንፀት፣ ኣብ መኸተ፣ ኣብ ልምዓት፣ ኣብ ትምህርቲ፣ ኣብ ሓይሊ ባሕሪ፣ ኣብ ሓይሊ ኣየር፣ ኣብ ሓይሊ ምድሪ ንኩሉ ዘጠናቐረ ካብቲ ዝተሰርሐ ከዓ ናይ 30 ዓመት ገለ ክፋል ኢና ሒዝና መፂና ዘለና እምበር እቲ ዝበዝሐ ስራሕ ተሪፉ እዩ። ግን ካብኡ ቁሩብ ንዓና ክገልፀና ይኽእል እዩ፣ ኣየሕፍረናን እዩ ዝበልናዮ ስነ ጥበባዊ ስራሕ ሒዝና መፂና ኣለና ኣብዚ ቦታ ማለት እዩ። ኣብዚ ሕጂ ብዙሕ እዩ ዘጠቓልል፣ ናይ ቅብኣ ኣሎ፣ ብፎቶግራፍ ዝተሰኣለ ኣሎ፣ ሓንቲ ዋንጫ እውን ይርኢ ኣለኹ። እስከ ቅድም ብቅብኣ ክንጅምር፣ ከመይ እዩ ነይሩ? ኣብ ምንታይ ዘተኮረ ነይሩ? እቲ ቅብኣ ከምዚ ዝበልኩ ኣብ ኩሉ ዓይነት ዘተኮረ እዩ ነይሩ። ብፍላይ ቀንዲ ግን ኣብ መኸተ እዩ። ንሕና ዳርጋ 30 ዓመት ምስ ኩሉ ማሕበራዊ ጉዕዞ ዋላ ኣብ ሰላም ከለኻ ህንፃ ትገብር ኢኻ፣ ትምህርቲ ትገብር፣ ልምዓት ትገብር ኢኻ። መኸተ ግን 30 ዓመት ኢና ኣብ መኸተ ፀኒሕና። ንዕኡ ዝገልፅ ከዓ ግድን ክኸውን ስለ ዘለዎ እቲ መንእሰይ ቀንዲ መበገሲኡ ናይ መኸተ ስለ ዝኾነ ኣብ መኸተ ኢና ቀንዲ ኣተኪርና። እቲ ካልኣይ ስእሊ ገጽ ድሃብናዮ ከዓ ታሪክ ህዝባዊ ግንባር እዩ። መሰረት ናህና ታሪክ ህዝባዊ ግንባር እዩ። ታሪክ ናይ ኣገልግሎት ከዓ መሰረቱ ከዓ ንሕና ኢና ኣባላት ቀዳማይ ዙርያ። ታሪክ ናይ ዝሓለፈ ናይ ኣያታትካ ከይሰነድካ ታሪክ ናትካ ክስንድ ስለ ዘይትኽእል ንዕኡ ከዓ ፍርቂ ተማሊእናዮ መፂና። እዞም ሕጂ ዝመፁ ዘለዉ ወለዶ ከዓ ታሪክ ናህና ሒዞም ሰንሰለታዊ መገዲ ታሪኮም ክስንዱ ከዓ በዚ ኣጋጣሚ ክንላቦ ንደሊ ኢና ሒዝናዮ መፂና። ብካሜራ ዝተሰኣለ ስእልታት እውን ንዕዘብ ኣለና። እዚ ኸ ካብ መዓስ ክሳብ መዓስ ዘጠቓልል እዩ? እዚ ናይ ካሜራ ስእሊ ካብ ቀዳማይ ዙርያ ዘይኮነስ ቅድሚ ቀዳማይ ዙርያ ሳዋ ኣበይ ይኹን ከመይ ይኹን ኣበየናይ ቦታ ይኹን ኢሎም እንዳሓሰቡ ፕሬዚደንት ኢሳያስን ጀነራል ተኽላይ ሃብተስላሰን ተሳኢሎም ዘለዉ እሳ እያ እታ መበገሲት ነይራ። ሕጂ እዚ ቀዳማይ ዙርያ ብቴንዳ ተዓሊምና። ካብ ካልኣይ ክሳብ ሻብዓይ ሻምናይ ዝኸውን ኣብ ዓጌፋ እዩ ተዓሊሙ። እንዳሃረመ ክዳውንቱ ነብሱ እዚ ኩሉ እንዳተቐጥቀጠ ከዓ ንግሆ ተዓሊሙ ዝኸይድ። ናይ ምሸት ከዓ እንዳ ፎርኖ ሰርሕ ነይሩ። ምስዚ ኩሉ ተዓሊም ሓሊፉ ንዕኡ ከነምፆ ዝኸኣልና መገዲ ከዓ እንታይ እዩ? እዚ ኩሉ እዚ ሓሊፍና ኢና ኣብዚ ደረጃ በፂሕና። እዞም ሕጂ ዘለዉ 36 ይኹን ቅድሚኦም ተዓለሙ ይኹን ነዞም ቀጻሊ ዝዕለሙ ከዓ እንታይ የሕሊፍና ብኸመይ ኣገባብ ከዓ ትቕመጡን ትነብሩን ከም ዘለኹም ከስተውዕሉ ከም ዘለዎም ኢልና ኢና ነዚ ስእሊ እዚ ሒዝና መፂና ዘለና ማለት እዩ። ብፍሉይ ከዓ ዋንጫ ርኢና ኣለና። ናይ ምንታይ እያ እዛ ዋንጫ ፍልይ ዝበለት ብብሩር ዝተሰርሐት እያ እውን ትመስል። እስከ ታሪኻ ንገረና። ሕጂ ኩሉ ግዜ ሓደ ሰብ ምስ ተዓወተ መብዛሕትኡ ግዜ ብዓለም ደረጃ ዝፍለጥ ዋንጫ እዩ። ንሕና ከዓ ሃገራዊ ኣገልግሎት ካብ ቀዳማይ ዙርያ ክሳብ 36 ዙርያ ብዘይ ምስልካይ ብዘይ ዝኾነ ምኽኒት ተዓዊትና ኢና። ዓወት ናህና መግለፂ ከዓ ዋንጫ ሒዝና መፂና። እዛ ዋንጫ እዚኣ ከዓ ብብሩራዊ ወይ ሲልቨር ዝኾነ ሓፂን እያ ተሰሪሓ መፂኣ ዘላ። ኣብቲ ታሕቲ ከዓ እንታይ ዝብል ፅሑፍ ኣለዋ? ቃል ፕሬዚደንት እንተተረረ ኣይንሰንፍን። ሓንቲ ካብታ ቃል ናይ ፕሬዚደንት ኢሳያስ ካብተን ኩለን ዝብለን እንተተረረ ኣይንሰንፍን። እቲ ዝኸፍአ ነገር ከዓ ኣብ ዓለም ምትራር እዩ። ተሪር ነገር። ነገር እንተጋጢሙካ፣ እንተሰኒፍካ ወዲቕካ ኢኻ። ክትጠምእ ክትጸምእ ትኽእል ኢኻ። ንእሽተይ ነገር ዓንጊልካ ከኣ ክትሓልፎ ትኽእል ኢኻ። እንተተሪሩካ ነገራት እንተቋሪጽካዮ ግን ኣብ ሓደጋ ስለ ዘእቱ፣ ሓንቲ ክፋል ናይ ቃል ፕሬዚደንት ኢልና እንተተረረ ኣይንሰንፍን። ኣብ ልዕሊኣ ከኣ ኣርማ ሃገራዊ ኣገልግሎት። ሃገራዊ ኣገልግሎት ብሽም ቀዳማይ ዙርያ ኮይኑ ግን ንኹሉ ዙር ዘጠቓልል ካብ ቀዳማይ ዙርያ፣ ምኽንያቱ ጉዕዞ 30 ዓመትን ሃገራዊ ኣገልግሎት ሳዋን እያ ትብል። ሕጂ ከምኡ እንድሕር ኮይኑ ከኣ ንቀዳማይ ዙርያ ጥራሕ ስለ ዘይውክል ካብ ቀዳማይ ዙርያ ክሳብ 36 ዙርያ ዝውክል ኢልና እታ ኣርማ ናይ ሃገራዊ ኣገልግሎት ብላዕሊ ጌርናያ ኣለና። ኣብ ታሕቲ ከኣ ካብ 1994 ክሳብ 2024 30 ዓመት ከም ዝገበረ ከኣ ኣብኣ ተጻሒፋ ኣላ ማለት እዩ። ሕራይ፣ ኣብዚ ፍሉይ ስእልታት ንርኢ ኣለና። ንኣብነት በቲ ዘላ ጓል ኣንስተይቲ ብረት ተሰኪማ ከላ እዩ ነይሩ። እቲ ብረት ከም ዝመስለኒ ቅብኣ ኣይኮነን፣ ፍልይ ዝበለ ኮይኑ ተሰሚዕኒ። እስከ ብዛዕባኡ ግለጸልና። ሕጂ እሳ ፍርቂ ቅርጻ ፍርቂ ፔይንቲን እያ። እዚ ሓድሽ ኣርት ዝተኣታቶ ዘሎ መብዛሕትኡ ግዜ ኣብ ደገ እዩ ነይሩ፣ ግን ኣብዚ ሃገርና ከኣ ክተኣታቶ ኢልና ስነ ጥበባዊ ግርማይ ክፍለ እዩ። ሓንቲ ጓል ኣንስተይቲ ሓደ ከኣ ወዲ ተባዕታይ ኣርፒጂ ዝሓዘ ከምኡ ዓይነት ስታይል ሒዙ ኣሎ። ኣብ ክትሪኦ ከለኻ ስእሊ እውን ፕሬዚደንት እንድሕር ኣስተብሂልኩ ከለኻ መብዛሕትኡ ኢዱ እንዳተንከፈ ይኸይድ ነይሩ። ማዕረ ክንደይ መሳጢ ምዃኑ። ኩሉ ግዜ ቅርጻ ከኣ ሰብ ናይ ምድህሳስ ናይ ምትሓዝ ድሌት ኣለዎ። ምኽንያቱ ስሪ ዳይሜንሽን እዩ። ፔይንቲንግ ግን ፍላት ስለ ዝኾነ ኣይርዳእካን እዩ። ሕጂ ሰብ ከኣ ኣብ ነብሱ ኢዱ ኣቕልጥፍ ተቢልዎ ንቕድሚት ውጽእ ስለ ዝብል ጽባቐ ከኣ ዝያዳ ካብቲ ስራሕ መሳጢት ኮይና ኣላ። ዝቕጽል ዘሎ መንእሰይ ወለዶ ኣርቲስት ከኣ ነዚ ናህና ስራሕ ርእዩ ካብዚ ዝበለጸ ክሰርሕ ክንላቦ ኢልና ኢና ከኣ ነዚ ስራሕ እዚ ሒዝናዮ መጺና ማለት እዩ። ሕራይ፣ ፍልይ ዝበለት ዝረኣኽዋ እውን ሓደ ቀዳማይ ዙርያ ንንእሽተይ ዋርሳይ ሓቒፍዋ ከሎ ኣላ። እዚኣ ከ ብኸመይ ትገልጻ ስነ ጥበባዊ ሰለሙን? እዚኣ ሕጂ ካብተን ቀንዲ ቅብኣታትና ኢልና ሒዝናያ ዝመጻና ቅብኣ እያ። ምኽንያቱ ንሕና ተዓሊምናሉሲ እቶም ቀዳሞት ተዓለሙሉ ኣብ ሳዋ ናይ ቀደም ክፍሊ ታዕሊም እዩ ነይሩ። ተዓሊሞምሉስ ደቆም ሳልሳይ ራብዓይ ዙርያ መጺኦም ኣብ መመረቕቶም ከኣ ኣርኪቦም። ንሕና 94 መጺና ጀሚርናዮስ ሕጂ ከኣ ድሕሪ 30 ዓመት መጺና እንደገና ደቆም ኣብዚ ጸኒሖምና። ብውሕድሲ ከባቢ 200 ዝኾኑ ወለዲ ምሳና መጺኦም። ብውሕድ ማለት እዩ። ሕጂስ ወላድን ውሉድን ዝራኸብሉ ሰንሰለታዊ ታዕሊም እና እዚኣ ስእሊ እዚኣ ሒዝና መጺና ማለት እዩ። ኖርማል ሪያሊዝም እያ ነይራ እታ ስእሊ፣ ግን ቴክኒክ ንምፍጣር እዩ ብኢዱ ገይሩ በተን ናይ ብራሽ ብላዕሊ ብላዕሊ ተንኪፍዎ ዘሎ። ብዙሕ ኣብስትራክት ኣይኮነትን፣ ግን ኩሉ ግዜ ምስ ረኣየ እዩ ሰብ ንዓኣ ወሲኹ ክሰርሕ ዝደሊ። ንዓይ ደግማን እዩ ሰብ። ንዓኣ ርእዩ ግን ካብኣ ትበልጽ ገይሩ ክሰርሕ። ሕጂ ኩሉ ሪያሊዝም ምእንቲ ከይከውን ኣብ ገለ ገለ ከኣ ቴክኒክ ናይ ኣርት ምጥቃም። ካልእ ዓይነት ስእሊ ኣሎ፣ ብዙሕ ብዙሕ ኣብስትራክት ዝተሳእለ ዓበይቲ ስእልታት ኣሎ። ግን ኣብስትራክት ዓይነት ስእሊ ንዓና ክገልጸልና ስለ ዘይክእል ሪያሊዝም ጥራይ ስለ ዝገልጽ ሓቅነት ዘለዎ ስለ ዝኾነ እዚ ጥበብ ናይቲ ንሕና ዘወፈናዮ ኤርትራዊ መንእሰይ ዘወፈዮ ጥበብ ብንጹር ሪያሊዝም ክቐርብ ስለ ዝተገበ እዩ ዝበዝሐ ከምኡ ሒዝና እምበር መሊኡ ኣሎ። እዚኣ ግን ሓንቲ መምሃሪት ነዞም ዝቕጽል ዘሎ ወለዶ ካብ ነፍሲ ወከፍ ሒዝና መጺና። ከምዚ ቅርጻን ፔይንቲንን ሒዝናዮ መጺና ኣለና። ልክዕ ከምኡ ከኣ ተፈልየ ስራሕ ኢልና ንዓ ሒዝናዮ መጺና ማለት እዩ። እስከ ቀንዲ ዕላምኡ ናይዚ ምርኢት እንታይ እዩ? ቀንዲ ዕላማ ጉዕዞ 30 ዓመት ሃገራዊ ኣገልግሎትን ሳዋን እያ። ሳዋ ዘፍረዮ መንእሰይ እንታይ ኣፍርዩ? ኣብ ስነ ጥበባዊ ድዩ? ንሕና ሕጂ ብስነ ጥበብ እዚታት ኣፍሪና ኣለና። ናይ መን ስራሕ? ናይ ሃገራዊ ኣገልግሎት በብዓውዱ ዘፍረዮ ስራሕ ሒዝና መጺና። ስእላዊ መግለጺ፣ መግለጺ ናይ 30 ዓመት ሃገራዊ ኣገልግሎት ዘፍረዮ መግለጺ ሒዝና ኢና መጺና ዘለና ማለት እዩ። ከም ዝበልኩ ብዙሕ እዩ፣ ግን ገለ ክፋል ካብኡ እዚኦም ቁሩብ ሒዝና መጺና። በቲ ሕጂ ናይ መኣዲ ናይ ተጋደልቲ ዝመስል ኣሎ፣ በዚ ድማ ኣደ ክትቀርብ ከላ፣ ብፍላይ እዛ ናይ ኣደ ክትገልጸልና፣ ኣደ ኣብ ምክልኻል ዝርከቡ ደቃ እያ መኣዲ ትቐርብ ዘላ እሞ፣ ብዛዕባኣ እስከ ገለ በለና። ኦኬ፣ ሕጂ እንታይ እዩ? እዚኣ ቦታ ኣይትገልጽን እያ፣ ከባቢ ኣይትገልጽን እያ፣ ዓዲ ኣይትገልጽን እያ እዛ ስእሊ እዚኣ። እቶም ኣብኡ ዘለዉ መንእሰያት ናይ ኩሉ ዙር እዮም። ትርእዮ ኣለኺ፣ ዝተፈላለየ ሚሊታሪ እዮም ተኸዲኖም ዘለዉ። እታ ኣደ ከኣ ሓፈሻዊ ኤርትራዊት ኣደ እያ። ሕጂ ከባቢ ዘይምግላጽና፣ ቦታ ድፋዕ ዘይምግላጽና፣ ኤርትራዊ ብመን እዩ ኣብዚ ደረጃ እዚ በጺሑ? ብወለዱ እዩ። ወላዲት ኣደ፣ ኤርትራዊት ኣደ፣ ኤርትራዊት ኣቦ ዘለዎ ብዓቕሙ ዘይብሉ ብጸሎት ገይሩ እዩ ነዛ ሃገር ኣብዚ ደረጃ እዚ ኣብጺሕዋ። ክሳብ ሕጂ ከኣኒ ጎኒ ጎኒ ኣለዉ። ካብታ ዘይብሎም ዝኾነ ነገር ምስ ተስማዕ ኩሉ ግዜ ክሳብ ምሳናስ ኣብዚ ካልኣይ ሳልሳይ ወራር ዝነበረሉ ናይ ወያነ ኣብ ውሽጢ ድፋዕ መጽየን እንታይ እንታይ ደይቀረባ? እንጀራ ጽብሒ ጠቕሊለን ኣብ ፌስታል፣ እዚ ቋንጣ ዶ፣ እዚ ኮረንሾ ዶ፣ ገለ ዶ፣ ብሙሉ ብሙሉ። ዋላ እውን ናይዛ ሃገር ዕጥቅን ስንቅን እኮ ናይ ስድራ እዩ፣ ናይ ሲቪል እዩ። መንግስቲ እንታይ ደለዎ? የብሉን። ካብ ወላዲ ብሙሉኡ ኣዋጺኡ እዩ ስንቂ ዘዕጥቖ። ንዕኡ ንምርኣይ እዩ ወለዲ ወይ ኣዴታትና ነዚ ዝገብሮ ዘሎ ሃገራዊ ኣገልግሎት ሃገር ዝከላኸል ዘሎ። ንሕና ከኣ ካብታ ቁራስ እንጀራና ንዓኹም ከነዐንግለኩም ኢለን ኣዴታትና ፈቐዶ ታዕሊም፣ ፈቐዶ ሕክምና፣ ኣብዚ ዘጋጠመ ወራራት ከምዚ ትርእዮ ኣብ ሕክምና መጽየን ይኣልያ፣ እንጀራ ህባ፣ ክዳውንቲ ሓጽባ፣ ኣብ ድፋዕ መጽየን ኣጆኹም ይብላ፣ የእዱገን ህባ፣ ጀሪካሎም ህቡ። ማልያ ዘይብሉ ክትገልጾስ ኣይትኽእልን ኢኻ። ገለ ክፋል ኢና ገሊጽና ካብዚ። ኣብቲ ከኣ ኣብ ህዝባዊ ግንባር ዝነበረት ከኣ ልክዕ ከምኡ ማለት እዩ። ናይ ህዝባዊ ግንባር ዝነበረ ኣብቲ ከባቢ ዝነበራ ኣዴታት ከኣ ልክዕ ከምኡ ገይረን ህዝባዊ ግንባር ይኣልያን ይከናኸናን ይሕብሕባን ነይረን ማለት እዩ። ዕላምኡ ወቒዑ ዶ ትብል እዚ ስነ ጥበባዊ ምርኢት? ዕላምኡ ወቒዑ ንኽትብሎ መጀመርያ ብየን ኢኻ ትግምግም? ብኤግዚቢሽን ተዓዘብቲ። ካብ መጀመርያ ካብ ፕሬዚደንት ጀሚሩ ከምዚ ዓይነት ኤግዚቢሽን ክንደይ ግዜ ጌርና ኢና እሞ ርኢና ኣይንፈልጥን ኢና። ናይ ነፍሲ ወከፍ ጠጠው ኣብ ደበልናዮ ጠጠው ንሕና ኢና ተሰኪፍና ምስቲ ሙቐት ዘለዎ ብዝሒ ህዝቢ ከኣ ርኢኽዮ። ምስ ከምኡ ሳፎኬሽን ከይኮን ነተን ቀንዲ ቀንዲ ሜን ሜን ንብለን ቅብኣታት ኢና ንክቡር ፕሬዚደንት ክንገልጸሉ ጸኒሕና። ርኢኽዮ ኢኺ ሚኒስተራት፣ ጀነራላት ብምልኦም ህዝቢ ቀዳማይ ዙርያ ርኢኽዮ ኢኺ ማእለያ ዘይብሉ ዕልቕልቕ። ነዞም ተዓለምቲ ከኣ ነፍሲ ወከፎም ክትገልጾም ኣይትኽእልን ኢኻ፣ ከቢድ እዩ። ብዝተኻእለና መጠን ግን ንሕና መልእኽትና ከነመሓላልፍ ተዳሊና ኣለና። ሕራይ ስነ ጥበባዊ ሰለሙን ኣዝየ ዘመስግነካ። መወዳእታ ብምኽንያት መበል 30 ዓመት ምምስራት መዲና መንእሰያት ሳዋን ምምራቕ መበል 36 ዙር ሃገራዊ ኣገልግሎትን ተመሓላልፎ መልእኽቲ ተልዩ ዕድል ክህበካ። ንኹሉ ህዝቢ ኤርትራ እንቋዕ ሓጎሰካ። ብፍላይ ብፍላይ ከኣኒ ኣባል ማሕበር ምትሕግጋዝ ቀዳማይ ዙርያ። ምኽንያቱስ ረእዮ 600 700 ዝኾኑ መንእሰይ ካብ ስርሑ ገሊኦም ብክልተ ምርኩስ ዝመጹ ኣለዉ። ረእዮ ካብዚ ዝዓቢ ነገር የለን። ምስዚ ዘሎ ጽልዋታት ናይ ደገ ናይ ከባቢ ካሊእ ዝውረ ነዚ ኩሉ በዲሁ ሰብ ግን ናብዚ ደረጃ እዚ በጺሑ መጺኡ። ብጣዕሚ እዩ ደሐጉሰኒ። ብጣዕሚ ብጣዕሚ መወዳእታ የብሉን። በዚ ትገብሮ ዘለኹም ኣብ ሚድያ ምሕላፍኩም ከኣ ኣዚና ነመስግነኩም ማለት እዩ። ዘይተባህለ ወረ እናሰደዱ፣ ብዘይ በርቂ ዝብሉና ነጒዱ፣ ዜግነት ዝህቡ እንታይ እዩ ጉዱ? ሃገር ዘይብሉ ዶ ተወሊዱ? ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ ከምቲ ኣብ መእተዊ መደብና ዝሓበርናዮ፣ ብምኽንያት ምምስራት 30 ዓመት መዲና መንእሰያትና ሳዋ ዝነበረ ንጥፈታት ሓደ ሰሚናር እዩ። ነቲ ሰሚናር ዘካየደ ድማ ኣባል ቀዳማይ ዙር ሃገራዊ ኣገልግሎት ጋዜጠኛን ደራስን ዘርኢት ወልደየሱስ እዩ። ንምሉእ ትሕዝትኡ ናብቲ መደብ ከብለኩም እየ። ሰናይ ምክትታል። ዘይተባህለ ወረ እናሰደዱ፣ ብዘይ በርቂ ዝብሉና ነጒዱ፣ ዜግነት ዝህቡ እንታይ ጉዱ፣ ሃገር ዘይብሉ ዶ ተወሊዱ? መጀመርያ ንመበል 36 ዙርያ ሃገራዊ ኣገልግሎት እንቋዕ ብዓወት ዛዘምኩም። ሒዝናዮ ዘለና ኣርእስቲ ሳዋን ጉዕዞ 30 ዓመት ሃገራዊ ኣገልግሎትን እዩ ዝብል። ምናልባት ሃገራዊ ኣገልግሎት ከም ሓረግ ምስ ምምስራት ናይ ሃገራት እዩ ትርጉም ሒዙ። ምናልባት ቅድሚኡ ምስ ንግስነታት ሮማውያን፣ ግብጺ፣ ግሪክ ኣብ ትሕቲ ግዝኣቶም ንዝነበሩ ኣህዛብ ኣብ ህዝባውን ወተሃደራውን መዓላ የውዕልዎም ከም ዝነበሩ ይፍለጥ እዩ። ከም ኣምር ዘመናዊ ሃገራዊ ኣገልግሎት ግን ኣብ 1793 ምስ ሰውራ ፈረንሳ ተኣሳሲሩ ዝግለጽ፣ ፈረንሳ ንኹሎም ደቂ ተባዕትዮ ዘስገድድ ንድፊ ነዲፋ ኣብ ፖሊሲኣ ክትሰርሓሉ ጀሚራ። ብድሕሪኡ ዝሰዓበት ጀርመን ድሕሪ እቲ ብፈረንሳ ዘጋጠማ ስዕረት ንሃገራዊ ኣገልግሎት ዝነበራ ንድፊ እንደገና ከሊሳ ብንጥፈት ክትሰርሓሉ ጀሚራ። ብድሕሪ እዚ ሃገራዊ ኣገልግሎት ኣብ ኤውሮጳ ጽቡቕ መጓሳጎሲ ረኺቡ። ብፍላይ ከም ካልኦት ሃገራት ካብ 19 ክፍለ ዘመን ካልኦት ሃገራት እውን ክስዕብኦ ጀሚረን፣ ከም በዓል ሩስያ፣ ስዊድን፣ ኣውስትርያ ሃንጋሪ ነቲ መደብ ክስዕብኦ ጀሚረን። በዚ መሰረት ምናልባት እታ ኣብ ኤውሮጳ ደንጉያ ዝጀመረት ናይ ሃገራዊ ኣገልግሎት ዓዲ እንግሊዝ እያ። ዓዲ እንግሊዝ ምስ ዘለዋ ናይ ብማይ ወይ ብባሕሪ ዝተኸበት ስለ ዝኾነት ምስ ዘለዋ ስትራቴጂካዊ ኣቀማምጣ ደንጉያ ጀሚራ። ምስ ምጅማር ቀዳማይ ኲናት ዓለም ግን እሳ እውን ብንጥፈት ክትሰርሓሉ ጀሚራ። ምናልባት እታ ኣብ ዓለም ልዑል ኣተኩሮ ሂባ ንሃገራዊ ኣገልግሎት ብንጥፈት ከም ትስርሓሉ ዝንገረላ ሃገረ እስራኤል እያ። እስራኤል ንኹሉ ዜጋ ጾታ ብዘይፈሊ መገዲ ንሃገራዊ ኣገልግሎት ከም ዝፍጽም ግዴታ ወይ ሓላፍነት ይህልዎ። ኣብ ሃገራት ኣፍሪቃ ግን ምስ ምውዳእ ካልኣይ ኲናት ዓለም ሃገራት ኣፍሪቃ ኣብ 1960ታት ከም ዝጀመረ እዩ ዝፍለጥ። ክሳብ ሕጂ ኸኣ ብንጥፈት ንዕቤትን ድሕነት ሃገርን ከም ቀንዲ ፖሊሲአን ገይረን ይሰርሓሉ ኣለዋ። ስለዚ ዓይነታት ሃገራዊ ኣገልግሎት ኣብ ክልተ እዩ ዝኽፈል። እቲ ሓደ ንጡፍ ሃገራዊ ኣገልግሎት ይበሃል፣ እቲ ካልኣይ ከኣ ዕቑር ሰራዊት ይበሃል። እቲ ንጡፍ ሃገራዊ ኣገልግሎት እቲ ዝተመደበልካ ግዜ ብንጥፈት ኣብ መንግስታዊ ስራሓት ታዕሊም ናይ 6 ወርሒ ወሲድካ ኣብ ንጥፈታዊ ስራሓት ክትገብር ከለኻ፣ እቲ ዕቑር ሰራዊት ከኣ እቲ ሃገራዊ ኣገልግሎት ምስ ዛዘምካ ብድሕሪኡ ንገዛኻ ትፋኖ እሞ ሃገራዊ ወይ ንሃገር ተፈጥራዊ ይኹን ሰብ ዝሰርሖ ሓደጋ ምስ ዘጋጥም ብእዉጅ መገዲ ግቡእ ናይ ምፍጻም ግዴታ ይህልዎ ማለት እዩ እቲ ዕቑር ሰራዊት። ስለዚ ተመክሮ ሃገራት ኣብ ጉዳይ ሃገራዊ ኣገልግሎት ከምዚ ይመስል። ሃገራዊ ኣገልግሎትን ወተሃደራዊ ኣገልግሎትን ከም ኣምርን ዕላማን ዘፈላልይ ወይ ዘቀራርብ ረብሓታት ኣለዎ። ምናልባት ሃገራት ናይዚ ዓለም ንኽልቲኡ ኣገልግሎታት ይጥቀማሉ እየን። ነቲ ሓደ እቲ ወተሃደራዊ ኣገልግሎት ዝበሃል ብግዱድ ዕስክርና ዝግበር እዩ። እዚ ገዛእቲ ሓይልታት ይጥቀሙሉ እዮም። ንኣብነት ገዛእቲ ጥልያን ኣብ ግዜ መግዛእቶም ንኣቦታትና ብግዱድ ዕስክርና ናብ ሶማል፣ ኢትዮጵያ፣ ሊብያ የሳትፍዎም ነይሮም። እዚ ግን ኣቦታትና ጻማ ሕብረተሰቦም ወይ ጻምኦም ኣይተኸፈሉን። ምናልባት ብውልቂ ጅግንነቶም ወይ ስብእነቶም ኣረጋጊጾም ይኾኑ፣ ግን ንሕብረተሰብካ ዝጠቅም ኣይኮነን። ስለዚ ኣምር ሃገራዊ ኣገልግሎት ካልእ ትርጉም የብሉን። ብነጻ ንሃገርካ ምግልጋል ማለት እዩ። እዚ ኣብ ካልኣይ ኲናት ዓለም፣ እዚ ኣብ ኤውሮጳ ብፊልድ ማርሻል እናገበራ ካልእ ንቁጠባዊ ሕውየት፣ ንውትድርና ናይቲ ሽዑ መንእሰያት የውዕልኦም ነይረን እየን። ስለዚ ሜላ ሃገራት ኣብ ኣሰላልፋ ወተሃደራዊ ሓይሊ ክንርኢ ተኾይና ዝተፈላለየ እዩ ኣብዛ ዓለም። ንኣብነት 19 ሃገራት ውሑድ ወተሃደራዊ ሓይሊ ሒዘን ነቲ ዕቑር ሰራዊት ኣብዚሐን ይሕዛ ማለት እዩ። ካብኡ 105 ሃገራት ከኣ ዝኾነ ሃገራዊ ኣገልግሎት ኣይጥቀማን እየን፣ ብወለንታ ሃገራዊ ኣገልግሎት የፈጽማ ማለት እዩ። እዚኣተን ከም በዓል ኣርጀንቲና፣ ኣውስትራልያ፣ ካሜሩን፣ ኢጣልያ፣ ኢራቕ፣ ኢትዮጵያ፣ ስዑድያ፣ ቻይና፣ ኡጋንዳ። እዚኤን ነቲ ሃገራዊ ኣገልግሎት ኣይጥቀማሉን እየን፣ ግን ወተሃደራዊ ኣገልግሎት ገይረን የኽትታ እየን፣ ግን ዕቑር ሰራዊት የብለንን፣ ሃገራዊ ኣገልግሎት ከኣ የብለንን። 10 ሃገራት ካብ ዓለምና ብወለንታ ይኹን ብድሌት ወተሃደራዊ ኣገልግሎት የፈጽማ። ካብአን ከም በዓል ኮሎምቢያ፣ ኩዌት፣ ሲንጋፖር፣ ሕቡራት መንግስታት ኣሜሪካ እየን። 13 ሃገራት ከኣ ብሕርያ ወተሃደራዊ ኣገልግሎት የፈጽማ። ካልኦት 13 ሃገራት ከኣ ሓደ ግዜ ወተሃደራዊ ታዕሊም ወሲዱ ንገዝኡ ይፋኖ፣ ብድሕሪኡ ከኣ ናብ ዕቑር ሰራዊት ይምደብ ማለት እዩ። ስለዚ ከምዚአን ዝጥቀማ ከም በዓል ፊንላንድ፣ ሜክሲኮ፣ ኖርወይ፣ ስዊድን፣ እስራኤል፣ ኤርትራ፣ ኢራን ይጥቀሳ ክእላ ማለት እዩ። ስለዚ እቲ ደረት ግዜ ሃገራዊ ኣገልግሎት ከምዚ ክገልጸልኩም ዝጸናሕኩ ከኣ ካብ ግዜ ደረት ግዜ ከኣ ይፈላለ እዩ። ካብኡ 21 ሃገራት ሓደ ዓመት ወይ 12 ወርሒ ኣገልግሎት ይህባ፣ ትሽዓተ ሃገራት ከኣ 18 ኣዋርሕ ይህባ። ንኣብነት ከም በዓል ግብጺ፣ ካምቦድያ፣ ጆርጅያ፣ ኤርትራ ማለት እዩ። 32 ሃገራት ከኣ ክሳብ 3 ዓመት ዝበጽሕ ሃገራዊ ኣገልግሎት የፈጽማ ማለት እዩ። ከም በዓል ኒጀር፣ ሴኔጋል፣ ሱዳን፣ ሶርያ፣ ሲንጋፖር፣ ኢራን፣ እስራኤል ይጥቀሳ ማለት እዩ። ካልእ ብግዴታ ደቂ ኣንስትዮ ዘሳትፋ ሃገራት ኣለዋ። ንኣብነት ከም በዓል እስራኤል፣ ኤርትራ ንሃገራዊ ኣገልግሎት ደቂ ኣንስትዮ ብግዴታ እየን ዘሳትፋ። ካብኡ ናብኡ ግን ይፈላለዩ። ንኣብነት ኤርትራ ማዕረ እያ ትኽተል። እስራኤል ግን 2 ዓመት ንደቂ ኣንስትዮ፣ 3 ዓመት ከኣ ንደቂ ተባዕትዮ ገይራ እያ ትፈልዮ ኣብቲ ደረት ግዜ። ካልእ ካብ ሃገር ናብ ሃገር ይፈላለ እዩ። ኣብ ሓደ ሃገር ክንሱ ከኣ ዝተፈላለየ ገደብ ግዜ ኣለዎ። ንኣብነት ደቡብ ኮርያ ኣብ ሓይሊ ምድሪ ተበጺሕካ 21 ኣዋርሕ ተገልግል፣ ኣብ ሓይሊ ባሕሪ ተበጺሕካ 23 ኣዋርሕ ተገልግል፣ ኣብ ሓይሊ ኣየር ተበጺሕካ ከኣ 2 ዓመት ተገልግል ማለት እዩ። ስለዚ ሃገራት ምስ ዘለወን ኣጠቓቕማ፣ ምስ ዘለወን ብዝሒ ህዝቢ ዝተፈላለየ ሜላ ይጥቀማ እየን ማለት እዩ። ስለዚ ተመኩሮ ሃገራት ሕጽር ብዝበለ ከምዚ ይመስል። ብመንጽርዚ ሃገራዊ ኣገልግሎት ዓለምለኻዊ ጉዳይ ክንሱ ኣብ ኤርትራ ምስ በጽሐ ደኣ ስለምንታይ እዩ ሃገራዊ ኣገልግሎት ብባርነት ዝግለጽ? ስለምንታይ ከ ጸላእትና ሳዋ ክትለዓል ከላ ሕማም ርእሲ ይሕዞም? ነዚ ብዝግባእ ክንምልሶ ስለ ዘለና ወይ ክነስተብህለሉ ስለ ዘለና፣ ንምንታይ እቲ ዕላማ ጸኒሐ ክምልሰልኩም እየ። ቅድሚኡ ግን ሃገራዊ ኣገልግሎት ኣብ ኤርትራ እንታይ ከም ዝመስል ንርኤ። ሃገራዊ ኣገልግሎት ኣብ ኤርትራ ቀልጢፉ ካብ ድሕሪ ሓርነት እዩ ጀሚሩ። ምኽንያቱ መንግስቲ ኤርትራ ነቲ ጅግንነትን ተወፋይነትን ናይ ተጋዳላይ ናብዚ ተካኢ ወለዶ ንምስግጋር ወይ ከኣ ነቲ ነጻነት ዘምጸ ተጋዳላይ ምስ ሙሉእ ዓቕሙ ከሎ ናብዚ ዳሕረዋይ ወለዶ ንኽሰጋግር ተበጊሱ። በዚ ኸኣ ብዕለት 20 ሕዳር 1991 ብኣዋጅ ቁጽሪ 11 ወይ 1991 ዝፍለጥ ኣዋጅ ሃገራዊ ኣገልግሎት ተኣዊጁ ማለት እዩ። እዚ 6 ወርሒ ነጻነት ኤርትራ ምስ ገበረ ማለት እዩ። ምናልባት ኣዋጅ ብኣዋጅ ስለ ዝመሓየሽ፣ ኤርትራዊ ኣዋጅ ሃገራዊ ኣገልግሎት ክልተ ግዜ ምምሕያሽ ተገይሩሉ እዩ። ኣብ መወዳእታ ኸኣ ኣብ 1995 39 ዓንቀጻት ሒዙ ወይ ብቁጽሪ 82 1985 ዝፍለጥ፣ እዚ ናይ ሕጂ መልክዕ ሒዙ ይስራሓሉ ኣሎ ማለት እዩ። ስለዚ ዕላማታት ሃገራዊ ኣገልግሎት ፍሉጥ እዩ። ምጅማር ሃገራዊ ኣገልግሎት መዓስከር ከኣ ኤርትራ ዋላ እኳ ኣብቲ እዋንቲ ቁጠባኣ ንኸምዚ ዓይነት መደብ ከበግስ ዝኽእል እንተዘይነበረ፣ ክትግበር ስለ ዝነበሮ፣ ተጋደልቲ ናይ ጅባ ገንዘብ ኣብ ዘይረኽብሉ እዋን፣ በቲ ኣብ ሰውራ ዘማዕበሎ ዘይከኣል የለን ዝብል መንፈስ፣ ብቁጠባዊ ክብደቱ ማለት እየ፣ ነዚ ሒዙ እዩ ተበጊሱ። በዚ ኸኣ ሃገራዊ ኣገልግሎት ተበጊሱ። ነዚ ክተበግስ ተኾይንካ ኸኣ ኣበይ ቦታ፣ በየናይ ትሕተ ቅርጺ፣ እንታይ ዓይነት ስልጠና ወይ ስታንዳርድ፣ ካበይ ዝመጸ መሰልጠኒ ማእከል፣ ነዚ መልሲ ንምግባር ካብ ስልጠና ነዊሕ ተመክሮ ዝነበሮም ሓለፍቲ ናይ ስታፍ ስርሒታት ተኣኪቦም ደቂቕ መጽናዕቲ ገይሮም ማለት እዩ። እዚኦም ከመይ ዝኣመሰሉ እዮም? ኣብ ሰውራ እዞም ሕጂ ሓለፍትኹም ዘለዉ ናይ ሰውራ ተመክሮ ዘለዎም፣ ብድሕሪ እዚ ንዕኦም ከም መስጠሚ ናይ ሪፍሬሸር ኮርስ ተዋሂብዎም ማለት እዩ። በዚ ኸኣ ብሓሳባዊ መገዲ ብ2500፣ ኣጻቢብና ኸኣ ብ5000 ክንጅምሮ ዝብል ሓሳብ ኣቕሪቦም። ኣብቲ እዋንቲ ግን ክቡር ፕሬዚደንት ኣብቲ ናይ መጀመርያ ርክቦም 5000 ክትዕልሙ እንተ ደኣ ትኽእሉ ኮይንኩም 10,000 ክትዕልሙ ኣይከብደኩምን እዩ ኢሉ መደምደምታ ስለ ዝሃበ፣ እቶም ሓለፍቲ ኸኣ ኣብ መሪሕነቶም ዘለዎም እምነት ከምቲ ዓንተወይ ዝገለጽኩልኩም ዘይከኣል የለን ካብ ዝብል መንፈስ ተበጊሶም ነቲ ስራሕ ጀሚሮሞ። በዚ መንጽር ውሑዳት ሓለፍቲ ነለዉ። ሓለፍትኹም ኣብዚ በዓል ደበሳይ ግደ፣ በዓል እዝራ፣ በዓል ወዲ መምህር ሓንቲ ቶዮታ፣ ሓንቲ ኤነትረ፣ ሓንቲ ቦጥ ሒዞም ኣብዚ ሕጂ ራንወይ ዘለዎ ቦታ መጺኦም ቴንዳ ሰሪሖም ኣብ ወርሒ 4 1994 ማለት እዩ። እዚ ሳዋ ብምንታይ እያ ተመሪጻ ዝብል ክትሕዝዋ ኣለኩም። ምኽንያቱ ኣብ ሳዋ ነይረስ እንታይ እያ ሳዋ ኢልኩም ተሓቲትኩምሲ መእተዊ ክበኩም። ምናልባት ኣብ ኣፈ ታሪኽ ብሄረ ብዳውየት መበቆል ናይ ሓደ ዓቢ ቀቢላ ስም ኮይኑ ሳእዋብ ካብ ዝብል ስም ዝመጸ እዩ። ሳዋ ከም ዝትፈልጥዋ 302 ካብ ኣስመራ ርሒቓ ትርከብ። ካልእ ምቹእነት ኣለዋ፣ ጎልጎል ኣለዋ፣ ብሰንሰለታዊ ኣኽራናት ዝተኸበት እያ። ሃብታም ትሕተ ባይታዊ ማይ ስለ ዘለዋ በዚ መንጽር እዚ ተመሪጻ ማለት እዩ። ካልእ ንሳዋ ብታሪኻውነታ ክንሪኣ ተኾይና፣ ሳዋ ኣብ መጀመርያ ሱሳታት ዝነበሩ ቀዳሞት ሓርበኛታት ተጋደልቲ ከም ቀንዲ መዓስከሮም እያ ነይራ። ካብኡ ናብኡ ኸኣ እቲ ብ24 ጥቅምቲ 1961 በኹሪ ስዉእ ዓብዱ መሓመድ ፋይድ ኣብዚ እግሪ ኦማል ስለ ዝተሰውአ ብታሪኽነታ ብኸምዚ ጌርኩም ክትርእይዎ ትኽእሉ ኢኹም። ካብ መፋርቕ ናይ ሱሳታት ክሳብ 81 ከኣ ናይ ተጋድሎ ሓርነት ኤርትራ መደበር ታዕሊም ነይራ። ብድሕሪኡ ካብ 83 ክሳብ 85 ከኣ መደበር ታዕሊም ናይ ህዝባዊ ግንባር ኮይና ማለት እዩ። ስለዚ ሳዋ ከምዚ ዓይነት ድሕረ ባይታ ስለ ዘለዋ እያ ብኸምዚ መገዲ ተመሪጻ። ስለዚ ቀዳማይ ዙርያ ከመይ ኢልኩም ኢኹም ወሪድኩም ንዝብል ሕቶ፣ ሳዋ ክጅመር ስለ ዝነበሮ ብዝተኻእለ መጠን ነተን ክዋደዳ ዝነበረን ጉዳያት ኣብ ምውዳድ ተኣትዩ። እሰን ከም እንዳ ፎርኖ፣ ሆስፒታል፣ ከም እንዳ ነዳዲ፣ ከም መኽዘናት፣ ኣብያተ ጽሕፈት ከኣ ብኣጓዱ እዩ ነይሩ። ንዓና ከኣ ቴንዳታት ተዓዲልና ኣብ ቴንዳታት ወይ ቆጥቋጥ እንዳ ቆጥቆጥና ኢና ነዚ መጀመርያ ኣቲናዮ። ኣብ ነሓሰ 1994 ዕለት 1 ከኣ ታዕሊም ጀሚርና ማለት እዩ። ኣብዚ ቁሩብ ከም መእተዊ ክገልጸልኩም ዝደሊ፣ ህዝባዊ ግንባር ከምዚ ዓይነት ታዕሊም ክገብር ምብቅዑ እንታይ እዩ? እቲ ተመኩሮ ናይ ታዕሊም ምግላጹ ኣገዳሲ እዩ። ምኽንያቱ ኣብዚ ዘለዉ ሓለፍቲ ብገድሊ ዋላ ታኒካ ማይ ዘይብሎም ሰራዊት እናዓለሙ ሃብታም ተመኩሮ ዝነበሮም ስለ ዝኾኑ፣ በዚ መንጽር እዚ ዋላ ኣብ 1977 78 እዞም ትርእይዎም ዘለኹም ሓለፍቲ ኣብዚ ከባቢ ዓድሮሶ፣ ኣብ ከባቢ ሰሜናዊ ባሕሪ፣ ኣብ ሳሕላት ኣብ ዝተፈላለየ እዋናት መደበር ታዕሊም እንዳሰርሑ ምስ ምትሓዝ ከተማታት ተሰላፊ ክበዝሕ ከሎ ናቶም ምትዕጽጻፍ ኣለዎም። ብድሕሪኡ ኣብ ምዝላቕ ብዙሕ ተመኩሮ እዩ ዘለዎም እዞም። ስለዚ እዚ ተመኩሮ እዚ ጠቒምዎም እዩ። ብፍላይ ድሕሪ ሻድሻይ ወራር ድሕሪ ሰላሕታ ኸኣ ኩሉ እቲ ዓቕሚ ናይ ተጋዳላይ ስለ ዝተጓደለ፣ በዚ መሰረት እዚ ኩሉ ተመኩሮ ናይ ክፍሊ ታዕሊም ናይ ህዝባዊ ግንባር ዓቢ ተመኩሮ ስለ ዝነበሮም ንዓና ክውድቡ ወይ ነዚ ታዕሊም እዚ ከካየዱ ብዙሕ ጸገም ኣይነበሮምን። ስለዚ ከምዚ ዓይነት ኣብ ርሁው ኩነታት ከምዚ ዓይነት መደብ ክምድቡ ዝኸብዶም ኣይነበረን። በዚ መሰረት ታዕሊም ምስ ጀመርና፣ 1 መስከረም ምጅማር ብረታዊ ቃልሲ ብደረጃ ሃገር ኣብ ሃይኮታ ስለ ዝተባዕለ፣ ኣብቲ እዋንቲ ክቡር ፕሬዚደንት ኣብ ሳዋ ወሪዱ ነይሩ። ኣብዚ ንመጀመርያ ግዜ ኣብ ኤርትራ ወግዓዊ ወተሃደራዊ ሰልፍ ምቕባል ስነ ስርዓት ተገይሩሉ። ንሕና ኸኣ ብ10 ሽሕና፣ ኣብዚ 10,734 ኢና ናብ ሳዋ ወሪድና። ብ10 ሽሕና ወተሃደራዊ ዩኒፎርም ጌርና፣ ሚላኖ እዩ ነይሩ እቲ እዋን፣ ተቐቢልናዮ። ብድሕሪኡ ድሕሪ ክልተ ቅነ ንኹሎም ሓለፍቲ፣ ሓለፍቲ ግንባርን ናይ ኩባንያታትን ኣብዚ ሒዝዎም መጺኡ፣ 13 ፕሮጀክትታት ከኣ ሰሪዑ ማለት እዩ። በዚ መሰረት እቲ ታዕሊም ብንጥፈት ከም ዝውዳእ፣ ብጽቡቕ መገዲ ከም ዝውዳእ ብዙሕ ኣተባቢዕና እዩ። ንሕና ምናልባት ኣብዚ ብቴንዳ ስለ ዝነበረ ገዛና ይጠፍኣና ነይሩ። ባር ኢምፔሮ፣ ባር ሮያል፣ ባልገረ፣ ሲነማ ክስቶ እንዳልና ኢና ንጽሕፈሉ ነይርና። ሳዋ እዞም ቀዳማይ ዙርያ ድሕሪ 30 ዓመት መጺኦም ክርእይዋ ከለዉ ኣዝዩ ዓቢ ለውጢ ወይ ዓቢ መቐይሮ እዩ ፈጢሩሎም ዘሎ። በዚ መሰረት ዕለት 29 ታሕሳስ 1994 ታዕሊምና ዛዚምና። ኣብቲ ወግዓዊ ናይ ምምራቕ ስነ ስርዓት ክቡር ፕሬዚደንት ብድሆታት ህንጸት ሃገር ካብ ብድሆታት ቃልሲ ስለ ዘይሰንፍ፣ ሰብኣዊ ዓቕምና ብዝግባእ ወዲብናን ኣሰልጢንናን ብንጥፈት ኣሳቲፍናን ክንሰርሕ እንተዘይክኢልና፣ ብጽቡቕ ትምኒትን ግዳማዊ ሓገዝን ለውጢ ዝመጽእ የለን ድሕሪ ምባሉ፣ ንመጻኢ ዘሐብን ውርሻ ክንገድፈሉ ተላቢና። በዚ መሰረት ከኣ ንሕና ተፋኒና ማለት እዩ። እቶም ኣብ ዜግነት፣ ኣብ ረፈረንደም ዝነበሩ ኣባላት ቀዳማይ ዙርያ ታዕሊሞም ወዲኦም ነናብ ቤቶም ተፋንዮም። እቶም ዝተረፍና ከኣ 1242 ኣባላት ኣብዚ ተሪፎም ነቲ ታዕሊም ንምስልጣን። በዚ መንጽር እዚ እቶም ካብ 150 ክሳብ 200 ዝበጽሑ ዝነበሩ ተጋደልቲ ዓቢ ወይ ዓቢ መቐይሮ ስለ ዝፈጠረ፣ ድሕሪ ካልኣይ ዙርያ እቲ ኣወዳድባ ካብ በራጊድ ናብ ክፍላተ ሰራዊት ዓቢ ማለት እዩ። ስለዚ እቶም ካልኦት ዝተረፍና ከኣ ናብ ካልእ ዙርያ ማለት ናብ ሃገራዊ ኣገልግሎትና ክንፍጽም ናብ ሙሉእ ኤርትራ ፋሕ ኢልና ማለት እዩ። ካልኣይ ዙርያ ሽዑ ኣትዮም፣ ካልኣይ ዙርያ 22,265 እዮም ነይሮም። ዙር ቻይና ኢና ንብሎም ነይርና። ካልኣይ ዙርያ ካብ ኩሉ ኤርትራ ስለ ዝመጹ ሓደ ዓርሞሸሽ ሓይሊ እዮም ፈጢሮም። እዚኣቶም ዝበዝሑ ካብ ሃገራዊ ኣገልግሎት ብብዝሒ ዝዳረጎም ኣይነበረን። ብድሕሪኡ ቀዳማይ ዙርያ ናይ ሓደ ወርሒ ጉዕዞ ጌርና ክሳብ ማርሳ ተኽላይ በጺሕና። 19 ወይ 22 መዓልታት ተጓዒዝና። ብድሕሪኡ ናብቲ ስሩዕ መደብና ሃገራዊ ኣገልግሎት ክንፍጽም ከድና። በዚ መንጽር ንሰርሖ ዝነበርና ኣብ በዓል ጁፋ፣ ሩራ ቤት ገብሩ፣ ኣብ በዓል ግዝግዛ፣ ኣብ ሓልሓል፣ ማይ ኣዋልድ ከክልተ ዲጋ ኢና ሰሪሕና። ኣብ በዓል ናቕፋ ዲጋታት ሰሪሕና። እዚ ኣብ ግላስ ዘሎ ሕክምና ናይ ሓይሊ ምድሪ ብቐዳማይ ዙርያ እዩ ተሰሪሑ፣ ቤት ጽሕፈት ኮር ተባሂሉ ማለት እዩ። እዚ መስመር መንደፈራ ማይ ድማ ሻምብቆ ዘሎ ጽርግያ ብኣባላት ቀዳማይ ዙርያ እዩ ሰሪሑ። ኩሉ ዙርያታት ነናቱ ዝሕበነሉ ዝሰርሖ ነገራት ኣለዎ፣ ግን እንታይ ሰሪሑ ንምባል ቁሩብ ክትንክፈልኩም ስለ ዝደለኹ እየ። ብድሕሪ እዚ እቶም ቀዳማይ ዙርያ ታዕሊምና ምስ ዛዘምና ነናብ ቤትና ተመሊስና ማለት እዩ። ናብ ቤትካ ምስ ተመለስካ ኸኣ ከምቲ ዓንተወይ ዝገለጽኩልኩም እቲ ሃገራዊ ኣገልግሎት ወይ ሰረተ እምነት ከም ዘነጽሮ ሓይልታት ምክልኻል ብቕርጡው ዓቕሚ ሒዝካ እቲ ዝበዝሐ ደጀን ናይቲ ሰራዊት ከኣ ኣብ ዕቑር ሰራዊት ክኣቱ ስለ ዘለዎ ቀዳማይ ዙርያ ናብ ዕቑር ሰራዊት ኣቲና። ኣብ 96 ዓመተ ምህረት ሓደ ግዜ ታዕሊም ጌርና ነይርና ናይ 40 መዓልታት ኣብ ኩለን ኣሃዱታት ፋሕ ኢልና ማለት እዩ። ኣሃዱታትና ኣነጺርና። ብድሕሪኡ እውን ኣብ 98 እንደገና ከምኡ ዓይነት ቀዳማይ፣ ካልኣይ፣ ሳልሳይ፣ ራብዓይ ዙርያ ናይ ወርሒ ተሃድሶ ክንገብር ኣብ 98 ከኣ ናብ ምጥያስ ኣቲና። ስለዚ ወተሃደራዊ ቅሩብነት ናይ ኤርትራ እንታይ እዩ ነይሩ? ቅድሚ ወራር ወያነ እንታይ ይመስል ነይሩ እንተ ደኣ ኢልና፣ ኣብቲ እዋንቲ ምናልባት ወያነ ሓደ ካብቲ ዘጋገዮም ጉዳይ እንተ ደኣ ነይሩ፣ ህዝባዊ ግንባር ወይ መንግስቲ ኤርትራ ንተጋደልቲ ኣጣይስዎም እዩ። ሃገራዊ ኣገልግሎት ከኣ ታዕሊሞም ወዲኦም ቀልጢፎም ንገዝኦም ክፋነዉ ዝደልዩ ተመክሮ ዘይብሎም ስለ ዝኾኑ፣ ንኤርትራ ኣብ ዝሓሸ ኣብ ሓጺር ኣዋርሕ መዓልታት ጎቢጥና ነዚ ወራር እዚ ክንውድኦ ንኽእል ኢና ካብ ዝብል ግጉይ ቅማረ እዮም ነቲ ወራር ኣብ 98 ኣበጊሶሞ። ምናልባት ከም ዝትፈልጥዎ ተጋደልቲ ተጣይሶም ነይሮም ኣብ 93፣ ሰራዊት ኤርትራ ከኣ 20,000 እዩ ነይሩ እቲ ቅርጡው ሓይሊ ማለት እዩ። ግን ሓደ እቲ ጽቡቕ ዕድል ዝገበርናዮ ሃገራዊ ኣገልግሎት ምጅማርና ክሳብ ሻውዓይ ዙርያ 117,000 ዓሊምና ነይርና ማለት እዩ። ብጀካ ቀዳማይ ዙርያ ከኣ ኩሉ ዙርያታት ካብ ካልኣይ ክሳብ ሻውዓይ ዙርያ ታዕሊሙ ምስ ወደአ ናብ ሓይልታት ምክልኻል ተወዚዑ ወተሃደራዊ ንጥፈታቱ የካይድ ስለ ዝነበረ ቁሩብ ተመክሮ ክንድልብ ክኢልና ነይርና። ኣብቲ እዋንቲ ኤርትራ ብዙሕ ተጻብኦታት ነይርዋ እዩ። ስለዚ ወያነ ወራር ክጅምር ከሎ ክንድዚ ቁጽሪ 117,000 ዓሊምና ምጽናሕና እንቋዕ በቲ ዝረኸብናዮ ነጻነት ተዛኒና ኮፍ ኣይበልና ዘብል እዩ ነይሩ። ብሓቂ እቲ መንግስቲ ነዚ ወራር ክመጻኒ ኢሉ ይሓሰቦን፣ ግን ከምዚ ዓይነት መደብ ምግባሩ ነቲ ሃገር ኣድሒንዎ እዩ ክበሃል ይከኣል። እቲ ሃገራዊ ኣገልግሎት ናብቲ ተጋዳላይ ክሕወስ ከሎ 72 ሚእታዊት ሃገራዊ ኣገልግሎት እዩ ነይሩ። ሓንቲ እቲ ጽቡቕ ዕድል ግን እቲ ወራር ምስ መጸ ኩሉ እቲ ዕጡቕ ኣብ ተጋድሎ ሓርነት ኤርትራ ዝነበሩ ተጣይሶም ዝነበሩ ብልዑል ሃገራዊ ወኒ ከቲቶም ስለ ዝተጸንበሩና ነቲ ዓቕምና ኣደሊብዎ እዩ። በዚ መንጽር እዚ ወያነ እቲ ቅሩብነት ናይ ኤርትራ ዝነዓቕ ሓይሊ ኮይኑ ኣይጸንሖን። በዚ መንጽር ከኣ ሰለስተ መጠነ ሰፊሕ ወራራት ኣካይዱ። ኣብ ሰለስቲኡ ወራራት ከኣ ብብቕዓት ንወያነ ስዒርናያ ኢና። ምናልባት ካብኡ ናብኡ ዓቢ ተመክሮ ዝቐሰምናሉ ኣብቲ ካልኣይ ወራር እዩ ነይሩ። ኣብ ካልኣይ ወራር ኣብ ምዕራብ ብዙሓት ውግኣት እዮም ተኻይዶም። ዓበይቲ ዓወታት ከም በዓል ሰላሞ ዝበሃል ቦታ ዓቢ ዓወት ወይ ኣብ ታሪኽና ዓቢ ምዕራፍ ዝሕዝ ግጥማት ተኻይዱ እዩ። ብድሕሪ ምዝላቕ ናይ ባድመ እውን ካብ ጫፍ ጽብራ ዓዲ ኣምሓራ እዞም ኣብዚ ዘለዉ ኣባላት ቀዳማይ ዙርያ ኣብኡ ዝተዋግኡ ብዙሓት ካብኡ ስለ ዘለዉ ካብ ጫፍ ጽብራ ዓዲ ኣምሓራ ክሳብ ጫፍ ጀርበት፣ በዓል ጎሰሞ፣ ታባ ሰማይ፣ ታባ ሰላም፣ መቓድሾ፣ ኣፍንጫ፣ እንዳ ስጋ ዝበሃል፣ 1170 ዝበሃል፣ በዓል ካንሸላይ ዝበሃል፣ በዓል ሰፋኣ፣ ዓዲ ሃኪን ክሳብ ግራት ማርያም ሓሙሽተ ወርሒ ከም ሓንቲ መዓልቲ ለይትን መዓልትን ተዋጊእና። እዚ ናይ ብሓቂ ተመክሮ ንኽነጥሪ ኣዝዩ ሓጊዝና እዩ። ኣብዚ ሓደ ዝዝንጋዕ ዘይነበሮ እቶም ውሑዳት ዝነበሩ ተጋደልቲ ንዓና ኣብነት ክኾኑ ብትብዓት ቅድሜና እናጎየዩ ብጅግንነት ክስውኡ ከርእዩኻ ከለዉ ብሓቂ ኢኻ ከምኦም ክትከውን ትጽዕር ማለት እዩ። ኣብዛ ሃገር ሓደ ዓቢ ካብቲ ንንየተሉ ከየግድዓካ ወይ ሓዲግካ ከይሃድም እትጠራጠረሉ ሓላፊ ዋላ ሓደ የለን። ብጅግንነት ከም ንዋጋእ ስሒሎሙና እዮም። ከምቲ ዝበልኩኹም ታዕሊም ጽቡቕ እኳ ተኾነ ካብ ክልተ ሰለስተ ውግኣት ኣዚና ተመክሮ እናጥረና ከይድና፣ ብፍላይ ከኣ ኣብ ምዕራብ ዘካየድናዮም ውግኣት ወሰንቲ ስለ ዝነበሩ፣ እዚ ዓቢ፣ ንሕና ብተመክሮ እውን ኣዚና ከም ንበስል ገይርና። በዚ መንጽር እዚ ወያነ ኣብ ውግእ ስዒርናያ ኢና፣ ብፍላይ ከኣ ኣብ ካልኣይ ወራር። ሳልሳይ ወራር ክትሪኦ ከለኻ ውግእ ብውግእ 16 መዓልቲ ኢና ተዋጊእና። ካብኡ ናብኡ ብመዓልታት ክትሪኦ ከለኻ እተን ኣብ ምዕራብ ዝነበራ እየን ዝያዳ ተዋጊኤን። ብድሕሪኡ ወያነ ኣብቂዑ እዩ። ባዕሉ መለስ ንቐጽል ኣይንቐጽልን ኣብ ዝብል ናይ ሓለፍቲ ወያነ ምጉት ንሕና ከይንስሕቆ ከማን ኣይተጠራጠረን። እነ ስየ የመርት ጦርነት 123,000 ሰራዊት ኣጣን ኢሉ ኣብ ማዕኸናት ዜና ተዛሪቡ። 123,000 ሰራዊት ቀቲልናላ ንወያነ። በዚ መንጽር እዚ ወያነ ኣብ ውግእ ተሳዒራ። ብድሕሪኡ ኣብ ስምምዕ ኣልጀርስ ኣትያ። ስምምዕ ኣልጀርስ እውን ንዓኣ ዘርብሕ ኣይነበረን። ብድሕሪኡ እሳን ዝረያታን ተጠቒሞም ካብ ቦታና ካብ በዓል ባድመ ምውጻእ ኣብዮም ነይሮም። ብግዜ ስለ ትፈትሖ መድረኽ ተጸቢና ከኣ ወያነ ኣብዚ ሕጂ እዋን ሰራዊትና ምሉእ ልኡላውነቱ፣ ባድመ ይኹን ሰፊሕ መረት ናይ ኢሮብ ኣረጋጊጽና ኣለና ማለት እዩ። ስለዚ በዚ መንጽር እዚ ሰራዊት ኤርትራ ኣብ ውግእ ኣዝዩ ተዓዊቱ። እዚ ወለዶ እዚ ከኣ ነዚ ሃገር እዚ ብሓቂ ዘሐብን ታሪኽ ሰሪሑ እዩ። ሕጂ ሳዋ ካብ ወተሃደራዊ መዓስከር ናብ ኣካዳሚያውን ሞያውን ቤት ትምህርቲ ብኸመይ ተቐይራ? ድሕሪ እቲ ወራር ኣብ 2002 ስምምዕ ኣልጀርስ ወይ ኮሚሽን ዶብ ኤርትራን ኢትዮጵያን ውሳኔኡ ምስ ሃበ፣ እቲ ውግእ ካልእ መልክዕ ምስ ሓዘ፣ መንግስቲ ኤርትራ ከኣ ካብ 16 ዙርያ ኣብ 2003 2002 ዓመተ ምህረት ንሳዋ ከም መሰልጠኒ ማእከል ጥራይ ዘይኮነስ ከም ቤት ትምህርቲ ገይሩ ቀይርዋ ማለት እዩ። ስለዚ ሃገራዊ ኣገልግሎት ዝፈጠሮ መቐይሮ እንታይ እዩ? ሓደ መጀመርያ ክነስተብህለሉ ዘለና በዚ ሃገራዊ ኣገልግሎት እዚ እንታይ ኢና ተዓዊትና? ሃኒጽናዮ ዘለና ዘይክማህ ሃገራውነት ሕጂ እውን ዋሕስ ነጻነትና ኮይኑ ይቕጽል ምህላው እዩ። ትሕተ ሃገራውነት ዘወገደ ሓያል ሃገራዊ ውህደት ዘለዎ ሓንቲ ሃገርን ሓደ ህዝብን ጥራይ ዝፈልጥ መንእሰይ ክትሃንጽ ቀሊል ኣይኮነን። ስለዚ ኣብ ኤርትራ ተፈጢሩ ዘሎ ናይ ስራሕ መንፈስ፣ ምኽንያቱ እቲ እምነት ናይቲ መንግስቲ እቲ ዝዓበየ ጸጋ ዓቕሚ ሰብ እዩ ኢሉ ስለ ዝኣምን፣ ብዘይ ናይ ሰብኣዊ ዓቕሚ ከኣ ካልእ ጸጋ ትርጉም የብሉን ኢሉ ስለ ዝኣምን፣ ኣብ ሞያዊ ስልጠና ንመንእሰያት ኣብ ምምልማል ነዚ ሃገር እዚ ኣውፊርዎ ዘሎ ዓቕሚ እዚ ኢልካ ክትገልጾ ኣይትኽእልን ኢኻ። ስለዚ ኣብ ምምዕባል ዓቕሚ ሰብ መንግስቲ ሰሪሕዎ ዘሎ ስራሕ ኣዝዩ ዓቢ እዩ። ምኽንያቱ ብዘይ ጸጋ ሰብ ዝግበር ነገር ስለ ዘየለ። ስለዚ ኣብ ኩሉ ናይዛ ሃገር ኣብ ሚኒስትሪታት፣ ኣብ ኩባንያታት፣ ኣብ ትካላት ናይ ሕርሻ ክኢላታት፣ ኣብ ፈቐዶ ኦፊስ በዚ ሃገራዊ ኣገልግሎት እዩ ዝዕመም ዘሎ። ኣብ ትምህርቲ ጥራሕ ዘይኮነ ኣብ ስራሕ እዚ ኩሉ መንእሰይ ዝድልቦ ዘሎ ናይ ተመክሮ ወይ ፍልጠት ከኣ ቀሊል ኣይኮነን። ኣብ ሕክምና፣ ኣብ ትምህርቲ እዚ እውን ቀሊል ኣይኮነን። ካልእ ዘይክማህ ሃገራዊ ባህሊ ኣስሪጽና ኣለና። እዚ ዝሓለፍናዮ ጽንኩር መድረኽ ብዘይ እዚ መንእሰይ እዚ ክስገር ኣይምተኻእለን። ሓያል መሪሕነት የድልየካ እዩ ልክዕ። ብዘይ ሓያል ህዝቢ፣ ብዘይ ሓያል ወለዶ ግን ወላ ሓንቲ ክትገብር ኣይትኽእልን ኢኻ። ብሓቂ ከኣ ኤርትራዊ መንእሰይ ብርኪ ህዝቡን መንግስቱን ኣጽኒዑ እየ ዝብል ኣነ። ስለዚ ናይዚ ሕላገት ኣበይ ኢኻ ትሪኦ? ዋላ እቶም ኣብ ሳዋ ተዓሊሞም ናብ ወጻኢ ሃገር ዝኸዱ መንእሰያት እቲ ረቂቕ ሓይሊ ወይ ኤርትራዊ ሓይሊ ይረኣየካ እዩ። ምስ ህዝቦምን ሃገሮምን ዘለዎም ምትእስሳር ጎሊሑ ይረኣየካ እዩ። ስለዚ ሕላገት ናይ ሳዋ ቀሊል ኣይኮነን። ካልእ ኣብ መሰረተ ልምዓት ሃኒጽናዮ ዘለና ዲጋታት ኣብ ምህናጽ፣ ኣብ ትሕተ ቅርጺ፣ ኣብ መጓዓዝያ ብዙሕ ሰሪሕና ኢና። ብፍላይ እዚ ንሰርሖ ዘለና ዲጋታት ቀሊል ኣይኮነን። ድልዱል መበገሲ ኣንጺፍና ንሰርሕ ኣለና። ንሰርሖም ዘለና ዓበይቲ ዲጋታት ነዚ ሃገር እዚ ድልዱል መሰረት ወይ መበገሲ ተነጺፉ ከም ዘሎ ክንግንዘቦ ይግባእ ማለት እዩ። ስለዚ ካልእ ዘይክማህ ሃገራዊ ሰራዊት ሃኒጽና ኣለና። ከምቲ ዓንተወይ ዝበልኩኹም ሳላ ከይተሃመልና ዝጀመርናዮ ብቑዕ ህንጸት ሰራዊት ህላዌና ኣውሒስና ጥራይ ዘይኮነስ ሎሚ ንወለዶ ገድሊ ዝትክእ ሃገራዊ ሰራዊት ሃኒጽና። ከምቲ ዓንተወይ ዝገለጽኩልኩም ዓበይቲ ሓለፍቲ ኣዘዝቲ ሰራዊት የድልዩኻ እዮም፣ ግን እቲ ተዋጋኢ ዝበሃል ካብ እዚ ቦጦሎኒ ንታሕቲ እዩ። ስለዚ እዚ ኸኣ በዚ ሃገራዊ ኣገልግሎት እዚ ተታሒዙ ክትሪኦ ከለኻ ናይ ብሓቂ ዘሐብን እዩ። ስለዚ እዚ ብኸመይ ኢና ፈጢርናዮ እንተ ደኣ ኢልካ፣ ኣብ ሰራዊትና ወይ ኣብ ኤርትራ ብረት ዝዓጥቕ ንእሽቶ በሎ ዓቢ፣ ምሁር በሎ ተመሃራይ፣ ሰራሕተኛ በሎ ሸቃላይ፣ ሓረስታይ፣ ካብ ኩሉ ማሕበራዊ ቀጸላ ብውህደት ስለ ንበቕዖ ብዘሕብን ጥምረት ሃኒጽና ከይተጋዳዕና ንሰርሕ ንዋጋእ ስለ ዘለና ብሓንሳብ ንዕወት ኣለና ማለት እዩ። ስለዚ ካልእ ፍሉይነት ናይ ሰራዊትና ካብ ኣቃውምኡ እዩ ዝጅምር፣ ካብ ክልቲኡ ጾታ እዩ ዝጅምር። ኤርትራውያን ደቂ ኣንስትዮ ኣብ ፍሉይ ኣጋጣሚታት ንስለ ወተሃደራዊ ምርኢት ዘቕርባ ጥራይ ዘይኮና፣ ኣብ ከቢድ ዓውዲ ውግእ ኣትየን ጅግንነተን ዘመስክራን ጌና ኣብ መሳርዕ ሓይልታት ምክልኻልና ተሰሊፈን ጅግንነት ይፍጽማ ስለ ዘለዋ፣ ካብ መሰረታዊ ዕላምአን ፈልከት ከይበላ ማዕርነተን ብግብሪ የመስክራ ብምህላወን ኣዚና እንኾርዓሉ ነገር እዩ። ኣብ ውትህድርና ንቑሕ ሰራዊት ክትሃንጽ ምኽኣል ብስለት ስለ ዝሓትት፣ ብስለት ዘለዎ ሰራዊት ከኣ ዋላ ኣብ ትጸንከረ እዋን ድንብርብር ከይበለ ስለ ዝምልሽ፣ ካብቲ ሓዲድ ስለ ዘይወጽእ፣ ኣብ ቅድሚኡ ጽልግልግ ዝብሉ ነገራት ስለ ዘይረኣይዎ፣ ዋላ ኣብቲ ዝጸንከረ መድረኽ ንውግኣት ከከም ጽንኩርነቶም ስለ ዝፈትሖም፣ ፈቲሑ ከኣ ኣብ ረብሕኡ ስለ ዝቕይሮም፣ ኣብ ሰራዊትና ተጠርዩ ዘሎ ርእሰ ምትእምማን ኣዝዩ ዘሐብን እዩ። በዚ ኸኣ ኣብ ጎኒ ኤርትራዊ ኴንካ እንተትዋጋእ ጥራሕ ዘብል መንፈስ ናይ ሓርበኝነት እዩ ዝሓድረካ። ኣብ ባህሊ ሰራዊትና በቶም ቅድሜኻ ዝሓለፉ ጀጋኑ ደቂ ሃገር ተመሲጥካ ታሪኽ ዝሰርሕ ምጽዓር ዘቕንእ ባህሊ ኮይኑ ኣሎ። ስለዚ ንዝኾነ ሰብ እንታይ ኢኻ ትምነ ተልካዮ ሰላም እዩ ዝብለካ። ሰላምካ ክተረግእ ግን ግድን ብቑዕ ሰራዊት ክትሃንጽ ትግደድ ኢኻ። መንእሰይ ኤርትራ ኸኣ ካብ መባእታዊ ታዕሊም ወጺኡ ኣብ ከቢድ ዓውደ ውግእ ኣትዩ ጅግንነት ዝፍጽም ስለ ዝኾነ፣ ሎሚ እንረኽቦ ሰላምን ቅሳነትን ከኣ ለሚንና ዘይኮነ ዋጋ ከፊልና ኢና ነረጋግጾ። ስለዚ ካብ ኲናት ስለ ዘይተፈለና ከኣ ተመክሮ ውሒድና ኣይፈልጥን እዩ። በዚ መንጽር እዚ ከኣ ዘይክማህ ሃገራዊ ሰራዊት መልሚልና ኣለና ማለት እዩ። ካልእ ሰራዊትና ጸጋታት እናተመጨነ ዝነብር ከም ካልኦት ሰራዊታት ዘይኮነ ንባዕሉ ጸጋ እዩ። ኣብ ኩሉ ናይዚ ሃገር እዚ ኣብ ውዑይን ዝሑልን እናኣተወ በጃ ህዝቡን ሃገሩን ዝሓልፍ ዘሎ ሃገራዊ ሰራዊት ምህናጽና ኣዚና ንተኣማመን ኢና። ሓንቲ ተኣማሚነ ክብላ ዝኽእል ከኣ ሰራዊት ኤርትራ ኣብዚ እዋንዚ ብዝኾነ ሓይሊ ትምህ ዘይብል ሓይሊ ኮይኑ ኣሎ። ስለዚ ኣብ መደምደምታ ኣብዚ ዝሓለፈ መዋእል ናይ 80 ዓመት ካብ 41 ክሳብ 61 ህዝቢ ኤርትራ ከቢድ ፖለቲካዊ ቃልሲ ኣካይዱ፣ ካብ 61 ክሳብ 91 ከቢድ ሓርነታዊ ቃልሲ ኣካይዱ፣ ካብ 91 ክሳብ ሕጂ ኸኣ ኣብ ከቢድ ብድሆ እዩ ዘሎ። ምናልባት እተን ሰላም ዘሕለፍናየን ዓመታት ናይ 7 ዓመታት እየን፣ ካብ 91 ክሳብ 98። ስለዚ ሰላምናን ነጻነትናን ንምውሓስ ብዙሕ ህይወት ከፊልና፣ ብዙሕ ግዜ፣ ብዙሕ ዕድላት፣ ብዙሕ ንዋት፣ ብዙሕ ዋጋ ኣድሚና። ግን ኤርትራ ንእሽቶ ሃገር፣ ብዝኾነ ሃገር ትድንደን ትነዓቕ ሃገር ኣይኮነትን። ህዝቢ ኤርትራ ብሓዊ ዝተረረ፣ ብኹሉ ዓይነት ሽርሕታት ተፈቲኑ፣ ምስ ሓያላት ተረባሪቡ ነጻነቱ ዘረጋገጸ ልኡላውነቱ ዘየድፈረ ብቕዓቱ ብፈታውን ጸላእን ኣመስኪሩ ኣሎ። ሎሚ ኣብ ከባቢና ሃገረ ኤርትራ ሰረቱ ኣመና ተሪር፣ ሓድነቱ ኸኣ ስጡም፣ ውሽጣዊ ሰላም ናይ ኤርትራ ተማህሊልካ ዘይርከብ ጸጋ ኮይኑ ኣሎ። ስለዚ ጸላእትና ብኹናት ከንበርክኹና ኣይከኣሉን። እዚ ኩሉ ምስ ፈሸለ ዝሓለፈ ዓመታት ናይ 23 ዓመታት እውን ኣብ ኩሉ ኣብ ፖለቲካ፣ ኣብ ማሕበራዊ፣ ካልእ ገድሊ ኢና ኣሕሊፍና። ነዚ ተረባሪብና ኸኣ ስዒርናዮ ኣለና። ሕጂ ምናልባት ኣብዚ መዛዘሚ ክብለኩም ዝደሊ ነገር እንተሃልዩ፣ ሃገራዊ ኣገልግሎት ብመንጽር ዕላምኡ እንታይ እዩ ሰሪሑ? ንሕና ኣብዚ ነዚ ሰሚናር እዚ ክንውድብ ከለና፣ እዞም ቀዳማይ ዙርያ ንስለ ሰሚናር ዘይኮነ፣ ኣብ ጉዳይ ሃገራዊ ኣገልግሎት ኣመዝጊብናዮ ዘለና ዓወታት ግን መግለጺ ይብሉን። ሓደ ብሓደ እተን ዕላማታት ባዕልኹም እንተ ደኣ ርኢኹመን ከተነጻጽርወን ትኽእሉ ኢኹም። በዚ መንጽር እዚ ነጻን ልኡላውነትን ሃገር ንምውሓስ ድልዱል ሓይሊ ምክልኻል ምቋም እዩ ዝብል ካብቲ ቀዳማይ ዕላማ ናይ ሃገራዊ ኣገልግሎት። ድልዱል ሃገራዊ ሰራዊት ሃኒጽና ዶ? ሃኒጽና ዶ? እወ፣ ልዕሊ ዝሓሰብናዮ ከማን ድልዱል ሃገራዊ ሰራዊት ሃኒጽና። ኣብዚ ሕጂ እዋን ኤርትራ ብዝኾነት ሃገር ንሰራዊት ኤርትራ ክብድህ ኣብዚ ከባቢና ዝኾነ ሓይሊ የለን። እዚ ኸኣ ተኣማሚንና ንብሎ እዩ። ብስሬና ዘረጋገጽናዮ ጅግንነት። ካልእ ኣብ ብረታዊ ቃልሲ ዝተጠርየ ጽንዓት ጅግንነት ንምዕቃብ ወይ ከኣ ናብ መጻኢ ወለዶ ምስግጋር እዩ ዝብል። ኣውሪስና ዶ? ኣውሪስና ዶ? በቃ ኣውሪስና ልዕሊ ዝገመትናዮ ከማን። ስለዚ ፍቕሪ ስራሕ፣ ዲስፕሊን ኣብ ዳግመ ህንጻ ሃገር፣ ነዚ ሃገር እዚ ከምቲ ዓንተወይ ዝበልኩኹም ሓያል ብዲስፕሊን ዝተሃንጸ፣ ሓያል ፍቕሪ ሃገር፣ ሓያል ናይ ስራሕ ዝውንን መንእሰይ ሃኒጽና ኣለና። ስለዚ ኤርትራ ብቁጠባ ንምምዕባል፣ ምንጪ ሰብኣዊ ጸጋና ንምሕያል ቀንዲ ንሰርሓሉ ጉዳይ ስለ ዝኾነ፣ ኣብዚ እውን ኣረጋጊጽና ኢና። ካልእ ትሕተ ሃገራዊ ስምዒታት ኣብ ምውጋድ ኣብዚ ሃኒጽናዮ ዘለና ብመገዲ ሳዋ ሓያል ሃገራውነት ሃኒጽና፣ ዘይክማህ ሃገራውነት ሃኒጽና፣ ዋሓስ ነጻነትና ኣደልዲልና ኣለና ማለት እዩ። ስለዚ ስለምንታይ እዮም ጸላእትና ንሳዋ ዝጸልእዋ እንተኢልና፣ ሳዋ ብእትፈጥሮ ናይ ሓድነት መንፈስ ይኹን ብኹሉ ዓውድታት ፈጢርዎ ዘሎ ዘተኣማምን መስተርሆት ብቐሊል ዝግመት ኣይኮነን። በዚ ኸኣ ጸላእትና ሳዋ ክትለዓል ከላ ርእሶም እዮም ዝሓሙ። ነዊሕ ዝጠመትኡ ኣብ ልቢ ህዝቢ ዝሰረተ መሪሕነት ስለ ዘለዎ ድማ እዩ ካብቲ ናይ መጀመርያ ኣመራርሓ ብቕዓት ንሳዋ መስሪቱ ኣብ ሳዋ ተወሪሱ ዘሎ ክእለት፣ ኣብ ሳዋ ተኾስኪሱ ዘሎ ባህሊ፣ ኣብ ሳዋ ኣብ ነዊሕ ተሰሪቱ ዘሎ መንፈስ ብቐሊል ስለ ዘይግመት፣ በዚ መንጽርዚ ንሃገራዊ ኣገልግሎት ኣዚና ኢና ተዓዊትናሉ። በዚ መንጽርዚ ሳዋን ሃገራዊ ኣገልግሎትን፣ ሃገራዊ ኣገልግሎትን ቀጻልነት ነጻነትን ነጻጺልካ ዘይረኣዩ ክልተ ነገራት እዮም። ምኽንያቱ ነጻነት ተልካ ሳዋ እዩ፣ ሳዋ ተልካ ሃገራዊ ኣገልግሎት እዩ። እዚ ኸኣ ነጻጺልካ ክትጥምቶ ኣይግባእን እዩ። ስለዚ ሳዋ ኣብዚ 30 ዓመት ኣፍርያቶ ዘላ ጉዳይ ቀሊል ኣይኮነን፣ ባዕልኹም ትምስክርዎ ጉዳይ እዩ። ናይዚ ምስጢር ከኣ እንታይ እዩ እንድዕር ኢልኩም፣ ህዝቢ ኤርትራ ፈውሲ ማሕላ ሓደ እኳ ኣጆኻ ዝብል ኣብ ዘይብሉ ሕሱም እዋን ተጻዊሩ፣ ድሕሪ ሓርነት ዝገጠሞ ነገር እውን ከም ዝረኣኹሞ፣ ስለዚ ብዘይ ሃገር ክብረት ስለ ዘየለ፣ ነዚ ተገንዚብኩም፣ ከምዚ ኣብ ትምህርትኹምን ኣብ ታዕሊምኩምን ኣመዝጊብኩሞ ዘለኹም ዓወት፣ ሕጂ እውን እዚ ሃገር እዚ ብመንጽር ዝተኸፍሎ ዋጋ ብቐሊል ስለ ዘይጥመት፣ ነዚ ኣብ ግምት እቲኹም ኣብ ዝመጽእ ናይ ትምህርቲ ስራሕኹም ይኹን ኣብ ትምህርቲ መደባትኩም ይኹን ዓቲብኩም ከይነኣስኩም ክትሰርሑ ኢና ንላበወኩም። ዓወት ንሓፋሽ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ንሕጂ ዘዳለናዮ ትሕዝቶ ኣብዚ ክንዛዝም ኢና። ንስለ ምክትታልኩም ኣዚና ነመስግን። ኣርያም ጎይትኦም እየ ምሳኹም ጸኒሐ። ሰላም።